እቲ ፊልም ክላይድ ኣሌክሳንደር ሸልተን ንተባህለ ሰብ እናርአና እዩ ዝጅምር። ምስ ጓሉን ምስ በዓልቲ ገዝኡን ኣብ ፊልድኣልፊያ ውሽጢ ሕጉስ ሓዳር ዝመርሕ ሰብ እዩ ነይሩ። ኣብ ሓደ ምሸት ክልተ ለያቡ ክሌረንስ ዳርቢ ምስ ሩበር ኤም ዝተባህሉ ሰባት ናብ ገዝኡ ሰይሮም ይኣትዉ። ሩበርት ካብዚኦም ቤተሰብ እቲ ዝረኸቦ ነገር ሰሪቑ ምኻድ ጥራይ ነይሩ ድሌቱ። ዳርቢ ግን ተፈልየ ሓሳብ እዩ ነይርዎ። ንክላይድ ብዕንጨይቲ ድሕሪ ምህራሙ ዳርቢ ናይ ክላይደን ኢድ ብምእሳር ኣብ ከብዱ ብተደጋጋሚ ወግኦ። ናይ ዳርቢ ጭካነ ግን ኣብዚ ዘቋርፅ ኣይነበረን። ናይ ክላይደን ጓሉን በዓልቲ ገዝኡን ንዝነበረት ኣብ ቅድሚ ዓይኑ ቀቲልወን እዩ። ክላይድ ንቤተሰቡ ከተርፍ ዋላ ሓንቲ ነገር ክገብር ኣይከኣለን። ኣብ መጨረሻ ናይ ክላይድ ተወጋኣሉ ማሰይቲ ውንኡ ክስሕት ይገብሮ። እቲ ስርቂ ዝፈጸምዎ ከም ተተሓስባ ኣይነበረን። ድሕሪ ተወሰኑ መዓልቲ ንድሓር ዳርቢ ምስ ሩበርት ኣብ ታሕቲ ቀይዲ ክውዕሉ ክኢሎም እዮም። ቅድሚ መጋባእያ ክላይድ ንኒኮላስ ራይስ ዝተባህለ ጠበቓ ይላለ። ክላይድ ንኒኪ ብናይ ዳርቢን ሩበርትን ተፈጸሞ ገበን ከርድኦ ጀመረ። ክላይድ ነቲ ተፈጸመሉ ሓያል ገበን እኹል ዝኾነ መቕጻዕቲ ንክረኽቡ እዩ ዝደሊ። ኮይኑ ግን ናይ ኒኪ ዕላል ንክላይድ ተስፋ ክስእን ገይርዎ እዩ። ኒኪ ንዳርቢ ምስ ሩበርት ገበነኛ ከብሎም ዝኽእል እኹል መረዳእታ ኣይነበረን። ብተወሳኺ እውን ንዳርቢ ንምክልኻል ሓያል ጠበቓ ይቖፂሩ። ክላይድ ንዳርቢ ገበነኛ ከብሎን ዘይክእል ገንዘቡ ይኹን ግዝኡ ክስውእ ትርፉ ድኻም ምዃኑ ይገልጸሉ። ኒኪ ምስ ዳርቢን ምስ ጠበቑን ኣብ ስምምዕ ከም ዝበጽሐ ይዛረቦ። እዚ እውን ንሮበርት ኣብ ስርቂ ናብ ህይወት መቕንጻልን ገበን ንነዊሕ ዓመት ክእሰር ክገብሮ ኽእል እዩ። እዚ ክኸውን እንተሎ ዳርቢ ድማ ብናይ ሰብ ህይወት መቕንጻል ጥራይ ሃጥ እንተበለ ክሳብ 5 ዓመት ጥራይ ንክእሰር ዝገብር እዩ ነይሩ። እዚ ዜና ንክላይድ ኣዝዩ ክቁጣዕ ገይርዎ እዩ። ዳርቢ ምስ መሓዝኡ ንቤተሰቡ ብግፍዕ እንተቐትልዎም ኣዒንቱ እናርኣያ እየን ነይረን። ካብዚ ንላዕሊ እንታይ ዓይነት ማስረጃ ከም ዘድልዮ ድማ ክሓቶ ጀመረ። ኮይኑ ግን ኒኪ ናይ ክላይድ ብምስካር ብዘይገለ ሓንቲ መረዳእታ ትርጉም ከም ደይብሉ ይዛረቦ። ፍትሒ ክርከብ ዝከኣል እውን ብኸምዚ መልክዑ ጥራይ ከም ዝኾነ የረድኦ። ትፅቢት ከም እተገብረሉ እውን እቲ ዳይና ንዳርቢ ምስ ሩበርት ከቢድ ዝኾነ ብይን ከይውሰነሎም እኹል ዝኾነ መረዳእታ ከም ዘየለ ይዛረብ። ኣብ ልዕሊ ሩበርት ን10 ዓመትን እቲ መቕጻዕቲ ምስ ወድአ ድማ ናይ ሞት ቅፅዓት ንኸቕጻዕ ተበይኑሉ እዩ። ዳርቢ ድማ ናይ 5 ዓመት ማእሰርቲ ብይን ይፍረደሉ። ክላይድ ኣብቲ ናይ ፍትሒ ወሃባ ከይዲ ኣዝዩ ተቖጢዑ። ብክልቲኦም እውን ብኒኪ ይኹን በቲ ፍርዲ ወሃባ ከም እተኻሕደ ይስምዖ። ድሕሪ እቲ መጋባእያ እውን ኒኪ ምስቶም ናይ ሚድያ ኣካላትን እናተዘራረበ እንከሎ ዳርቢ ከም ዘመስግኖ ተዛሪቡ ኣብ ኢዱ ሰላም ይብሎ። ዳርቢ ከም ዕድል ኮይኑ ከም ዝሰዓረ ይዛረብ። ብናይ ዳርቢ ዘረባ ድንግርግር ዝበሎ ኒኪ ክላይድ ካብ ርሑቕ እናርኣዮ ከም ዝነበረ ኣይፈለጠን። ድሕሪ 10 ዓመት ንድሓር ሩበርት ብመርፍእ ነቲ ናይ ሞት ቅፅዓቱ ክቕበል እናተዳለወ እዩ ነይሩ። ኒኪ ምስ ተወሰኑ ፖላይስን ምስ ተወሰኑ ናይ ዓይኒ ምስክርን ብምዃን ናይ ሞት ቅፅዓቱ እናተጸበይዎ እዮም። እቲ ስሪንጅ ድሉው ኮይኑ ሩበርት እውን ተገዲሙ ነቲ መቕጻዕቲ ድሉው ይኸውን። ኮይኑ ግን ቃንዛይ ክህልወን ተባሂሉ ትፅቢት ተገይሩሉ ዝነበረ ናይ ቅትለት ከይዲ ካብቲ እተሓስበ ተጸራሪ ኮይኑ እዩ ተረኺቡ። ሩበርት ነቲ መርፍእ ካብ ዝውጋእ ንድሓር ኣብ ልዑል ዝኾነ ስቓይ ውሽጢ ኣትዩ ብመሰክሕ ዝኾነ ኩነታት ህይወቱ ተሓልፍ። ፖላይስ ብህፁፅ ከመይ ከም ዝሞተ ከጻርዩ ጀመሩ። ኣብ ጥርሙዝ ውሽጢ ዝርከብ ሓደ መድሓኒት ድሕሪ ምርካቦም ምስ ናይ ሩበርት ሞት ከም ዝተኣሳሰር ጠርጢሮም እዮም። ቀፂሉ እውን ከም መረዳእታ ድማ ሕዝዎ። ኣብቲ ጥርሙዝ ድማ ከም ዕድልና ስዒርና ኢና ዝብል ናይ ዳርቢ ቃላት ተጻሒፎም ተረኺቦም እዮም። እቶም ፖላይስ ብህፁፅ ናብ ናይ ዳርቢ ገዛ የምርሑ። ኣብ ተመሳሳሊ ሰዓት ዳርቢ ካብ ዘይፍለጥ ሰብ ቴሌፎን ይድወሎ። እቲ ዝደወለሉ ፖላይስ ናብ ገዝኡ እናመፁ ከም ዘለዉ ዝዛረቦ እዩ ነይሩ። ዳርቢ እቲ ዝደወለሉ እናተዋዘየሉ ዘሎ ይመሲልዎ ነይሩ። ኮይኑ ግን ካብ ሕጊ ወፃእ ዝኾነ መድሓኒት እናተጠቀመ ከም ዝኾነን ሓቢራቶ ናብ ዕድመ ሔዋን ዘይበፅሕቲ ህፃን ጓል ከም ዘላ ምስ ተዛረቦ ከኣምኖ ክኢሉ እዩ። እቲ ደዋሊ ዳርቢ ዋላ ተተኣስረ ኣብ ቤት ማእሰርቲ እውን ከም ዘይምሕሮ ይዛረቦ። ዳርቢ ካብቲ ናይ ደዋሊ ትእዛዝ ካብ ምስዓብ ወፃእ ካልእ መማረፂ ኣይነበሮን። እቲ ደዋሊ ንዳርቢ ኣብ ውሽጡ ፓራላይዝ ዝኾነ ፖሊስ ዘለዎ ማኪንኡ ንኽሰርቀሉ እዝዞ። ዳርቢ ናይቲ ፖሊስ ማኪና እንትረኽቦ ኣብ ልዕሊ እቲ ፖሊስ ሽጉጥ ብምሓዝ ናብ ዝኾነ መኽዚን ንኽወስዱ እዝዞ። ኣብቲ መኽዚን ውሽጢ እዚ ፓራላይዝ ዝኾነ ፖሊስ ክላይድ ከም ዝኾነ እቲ ልክዕ መንነቱ የሪኦ።
ዳርቢ ካብቲ ማኪና ብዝወሰደ ሽጉጥ ንክላይድ ንክቕንጽሎ ይፍትን ኮይኑ ግን እቲ ሽጉጥ ቴትሪዶቶክሲን ብዝተባሃለ መድሓኒት ተሸፊኑ ከም ዝነበረ ኣይፈለጥን። እቲ ስሚ ንዳርቢ ንከይንቀሳቐስ ዝገብር እዩ ነይሩ። ኮይኑ ግን ውንኡ ከይሰሓተ እቲ ቓንዛ ሙሉእ ብምሉእ እናተሰምዖ እዩ ነይሩ። ኣብቲ ናይ ስርቂ ሰዓት ክላይድ ኣብቲ ዝነበረሉ ኩነታት እዩ ዝርከብ። ክላይድ ንዳርቢ ናብቲ መኽዝን ይወስዶ እሞ ምስቲ ጣውላ ብምእሳር ንናይ ዳርቢ ኣካላት ሓደ ብሓደ ክቆራርጸሉ ይጅምር። ክላይድ ብሓፈሻ ነቲ ኩነታት ኣብ ሓንጎሉ እናሰኣሎ እዩ ነይሩ። እቶም ፖላይስ ናይ ዳርቢ እቲ ተቆራረጸ ኣካላት ምስ ረኸብዎ ምስ ክላይድ እተሓሓዝ ምዃኑ ንምፍላጥ ብዙሕ ግዜ እውን ኣይወሰደሎምን። ብፍላይ ድማ እቲ መኽዚን ናይ ክላይድ ስለ ዝነበረ እዩ። እቶም ፖላይስ እውን ናብ ናይ ክላይድ ገዛ ምስ ከዱ ዋላ ሓንቲ ከይጸገመሎም ኢዱ ይህብ። እቶም ፖላይስ ምጽራይ ኣብ ዝገብሩሉ ሰዓት ክላይድ ንዝሓለፈ 10 ዓመት ብዛዕባ እቲ ሕጊ ዕሙቕ መጽናዕቲ እናገበረ ከም ዝነበረ በጺሖምዎ እዮም። ኣብቲ ቤት ማእሰርቲ ውሽጢ ክላይድ ንኒኪ ሓድሽ ፍርናሽ ንክህቦ ይሓቶ። ካብኡ ቐጺሉ እውን ንኩሉ ሕቶኦም ልክዕ ዝኾነ መልሲ ከም ዝህቦም ቃል ኣትወሉ። ኒኪ ኣብቲ ፈለማ ዘይፍቀደ እኳ እንተነበረ ንዳርቢ እናሳቐዮ ዘርኢ ቪድዮ ንቤተሰቡ ከም ዘርእዮም ብምዝራብ ክላይድ ምስ ኣፈራርሖ ኒኪ ይሰማማዕ። ኒኪ ብቕልጡፍ ሓድሽ ዝኾነ ፍርናሽ ንክላይድ ይህቦ። እቲ ሓድሽ ፍርናሽ ንኩሎም እሱራት ብፍላይ ድማ ኣብ ናይ ክላይድ ክፍሊ ውሽጢ እተኣስረ ንደባል ኣዝዩ የዕርቆ። ክላይድ ነቲ ፍርናሽ ድሕሪ ምርካቡ ኣብቲ መጋባእያ ግን እቲ ልክዕ ዝተሓተቶ መልሲ ከይሃበ ይተርፍ። ክላይድ ብዘይገለ ጠበቓ ንርእሱ እናተኸላኸለ ኣብዚ መጋባእያ ድማ ምንም ዓይነት ፍርዲ ንምሃብ ወላ ሓንቲ መረዳእታ ከም ዘይብሎም ይዛረብ። እታ ዳይና ኣብ ሓሳቡ ስለ እተሰማምዐት ንግዚኡ ናፃ ንኽትሰዶ ትውስን። ኮይኑ ግን ክላይድ የጣቕዕ እሞ ናይቲ ቤት ፍርዲ ሕጊ ይጥሕስ። እቲ ሕጊ እውን ምንም ዓይነት ጥሬት ከም ዘይብሉ ኣተሓሒዙ ይዛረብ። ኣብቲ ሰዓት ናፃ ንኽወፅእ እኳ ተፈሪድሉ እንተነበረ ክላይድ ነታ ዳይና ስለ ዝጸረፋ ንክእሰር ተበይኑሉ እዩ። ኣብቲ ደሓር ክላይድ ምስ ኒኪ ካልእ ስምምዕ ንምግባር ይራኸብ። ኣብዚ ግዜ ዝሓተቶ ግን ናይ ዳርቢ ጠበቓ ኣድረስ ንኽዛረቦ ዝደሊ እንተደኣ ኮይኑ ውዑይ ዝተሰርሐ ስቴክ ምስ ኣይፓድ ንክህቦ እዩ ነይሩ። ኒኪ ሕጂ እውን ኣብቲ ፈለማ ዋላ እኳ ተዘይተቐበሎ እቲ ጠበቓ ን3 መዓልቲ ዝኾን ከም እጠፍአ እንትዕዘብ ክሰማማዕ ክኢሉ እዩ። ኒኪ ኣብዚ ሕጂ ናይ ክላይድ ትእዛዝ ክፍጽም እዩ ዘለዎ። ናይ ክላይድ ምስሑ ኣብቲ 7 ሰዓት ክበጽሕ እዩ ነይርዎ። ኮይኑ ግን በቲ ናይ ቤት ማእሰርቲ ፍተሻ ምኽንያት ን8 ደቂቕ ዝኣክል ደንጉ ይበጽሕ። እቲ ምሳሕ ኣብ መወዳእታ እንትበጽሕ ክላይድ ናይ ዳርቢ ጠበቓ ኣድረስ ክዛረቦ ክኢሉ እዩ። እቲ ኣድረሱ ድማ ካብቲ ቤት ማእሰርቲ ናይ 15 ደቂቕ ጉዕዞ ብምግባር እዩ ነይሩ። ኮይኑ ግን እቶም ፖላይስ ይኹኑ ኒኪ ኣብቲ ቦታ ምስ ተረኽቡ እቲ ጠበቓ ህይወቱ ሓሊፉ ክረኽብዎ ክኢሎም እዮም። እቲ ጠበቓ ካብ ሰዓት 7 ክሳብ 15 ዝኣክል ዝውዳእ ናይ ኦክሲጅን ኣብ ፍንጮ ተገይሩሉ እዩ ተረኺቡ። ናይ ክላይድ ምሳሕ ን8 ደቂቕ ተዘይድንጉ ነይሩ ናይቲ ጠበቓ ህይወት ብህይወቱ ክረኽብዎ ነይሮም እዮም። ብኻልእ ገጽ ክላይድ ንምስሑ እናበልዐ ነቲ ስቴክ ሓቢርዎ ምስ ተኣሰረ እስረኛ ተኻፊሉ ክበልዖ ክኢሉ እዩ። ኮይኑ ግን በሊዖም ድሕሪ ምውድኦም ክላይድ ነቲ እሱር ብናይ ስጋ ዓጽቢ ብምውጋዕ ቀቲልዎ እዩ። ክላይድ እውን ኣብ ዝቕጽል ንምርኣይ ኣዝዩ ጸቢብ ኣብ ዝኾነ ክፍሊ ውሽጢ ኣሲሮምዎ እዮም። ኣብቲ ኬዝ እናሰርሑ ዝነበሩ ጆናስ ካርቴር ምስ ኒክ ክላይድ ካብ ደገ ዝሕግዞ ሰብ ከም ዘሎ ክጠርጥሩ ጀሚሮም እዮም። እቲ ምርመሮኦም ብምቕጻል ናይ ሲኣይኤ ኤጀንት ይረኽቡ እሞ ክላይድ ንሲኣይኤ ይሰርሕ ከም ዝነበረ ይገልጸሎም። ክላይድ ኣብ ቤት ማእሰርቲ ኮይኑ እውን ንዝደልዮ ዓይነት ሰብ ክቐትል ከም ዝኽእል ይዛረቦም። ሕጂ ናብ ቤት ማእሰርቲ ክኣቱ ዝኽኣለ እውን ናይቲ ትልሙ ሓደ ኣካል ከይኮነ ከም ዘይተርፍ ይዛረቦም። ናይ ቀደም ናይ ሲኣይኤ ኤጀንት ኒኪ ሚስ ካንትሬል ንክላይድ ጠጠው ከብልዎ ዝኽእሉ ንክላይድ ብምቕታልን ጥራይ ከም ዝኾነ ይዛረቦም። ናይ ክላይድ መጥቃዕትታት ቀጺሎም እዮም። ብናይ ኒኪ ምትሕብባር ምኽንያት ንሓንቲ ማኪና ይቃጸል እሞ ኣብ ውሽጡ ዝነበሩ ሰባት ኩሎም ቐትሎም። ብኸምዚ እተቖጥዐ ኒኪ ናብ ናይ ክላይድ ክፍሊ ብምእታው ድሕሪ ምህራሙ ነቲ ቅትለት ንኸቋርጾ ይዛረቦ። ኒኪ ኣብ ቀጻሊ ናይ ክላይድ ጓሉ ዝሰርሓትሉ ናይ ኢድ ገይፂ ሂቦ እሞ ቤተሰቡ ሰብ ቀታሊ ክኸውን ከም ዘይደልዩ ይዛረቦ። ክላይድ ግን ጓሉን በዓልቲ ገዝኡን ስለ ዝሞታ ወላ ሓንቲ ነገር ከም ዘይስምዕን ይዛረቦ። ኣብቲ ናይ ማኪና ቃጸሎ ዝሞተት ናይ ስራሕ መሳርሕቶም ቀቢሮም እናተመለሱን ከለው ንካትሬስ ብባዕሉ ዝትኩስ ሽጉጥ ገይሩ የጥቅዖም እሞ ናብ ማኪናኦም እውን ቦምባ ይስንድወሎም። ኩነታት ካብ ቁፅፅር ወፃኢ እናኾኑ እንትመፁ ኒክ ወሪዱ ንከትርፎ ይፍትን። ካብዚ ስራሕ ክወፅእ ዋላ እንተደለየ ናይ ክላይድ መጥቃዕቲ ዜና ኣብ መላእቲ ሃገር ተጸብጺቡ እዩ።
እታ ኸንቲባ ነቶም ናይ ሓለዋ ወርድያታት ብጥብቂ ስርሖም ንኽገብሩን ንኒኪ ድማ ምኽትል ከንቲባ ገይራ ሹመት ትህቦ። ኣብዚ ሕጂ ኒኪ ዝደልዮ ዓይነት ትእዛዝ ክህብ ይኽእል እዩ። ኒኪ ምስቶም ፖላይስ ብምዃን ነቲ ምርመራ ከም ብሓድሽ ይጅምርዎ። ክላይድ ኣብቲ ናይ ኣኼባ ጣውልኦም ኣጽሚድሎም ዝነበረ ቦምባ ረኽብዎ። ኣብዚ ቦታ እውን እታ ኸንቲባ ኣኼባ ክትገብረሉ ሓሲባ ዝነበረት ቦታ እዩ ነይሩ። ከም ዕድል ኮይኑ ነቲ ቦምባ ክመክን ገይሮሞዮም። ዝተፈላለዩ ማስረጃታት ክላይድ ካብቲ ጥቓ ቤት ማእሰርቲ ነቶም ገበናት ዝሰርሓሉ ገዛ ከም ዘሎ እዩ ዘርኢ። ኒኪ ነቲ ገዛ ክፍተሽ ድሕሪ ምግባሩ ምስ ዝተፈላለዩ ናይቲ ቤት ማእሰርቲ ክፍልታት ዝራኸብ ቦታት ይረክብ። ኣብዚ ናይ ጽገና ገዛ ዝነበረ ክላይድ ነታ ኸንቲባ ሓሲብዎ ዝነበረ ቦምባ ስለዘይተፈንጀረ ኣዝዩ ይስንብድ። ናብቲ ቤት ማእሰርቲ ተመሊሱ ንኒኪ ይረኽቦ። ኒኪ ካብ ሕጂ ንድሓር ምስ ክላይድ ዋላ ሓንቲ ዓይነት ናይ ምድርዳር ኩነታት ከም ዘይገብር ይዛረቦ እሞ ናይ ክላይድ ሓሳብ ንኸለውጦ ይፍትን። ኮይኑ ግን ክቕበሎ ኣይከኣለን። ክላይድ በቲ ትሕቲ ዓራቱ ብዝሓብኦ ቦምባ ገይሩ እንትቃጸል ኒኪ ብቕልጡፍ ካብቲ ቤት ማእሰርቲ ክወፅእ ክኢሉ እዩ። እቲ ሓዊ ንክላይድ ቅድሚ ክቃጸል ምግባሩ ናይ ጓሉ ነቲ ናይ ኢድ ጌጺ እናበኸ የሪኦ። እቲ ፊልም ዝፍጸም ድማ ኒኪ ናይታ ጓሉ ናይ ሙዚቃ ውድድር ተዓዲሙ እንትኾን ንነዊሕ ግዜ ብናይ ስርሑ ምኽንያት ኣብ ውድድራ ክቐርብ ኣይከኣለን ነይሩ። እቲ ፊልም እውን ኣብዚ ውዳእ። ናብዚ ቻናል ሓደሽቲ ዝኾንኩም ሰብስክራይብ ብምግባር ቤተሰብ ይኹኑ። ላይክን ሸርን ብምባል ድማ ናብ ኩሉ ንኽባጻሕ ድጋፍኩም ኣይፈለየኒ።